راديو إيرنا راديو إيرنا كاب كتما باريس محلالف بإرتوارن غازت إنياتا زدالو نتسا راديو سلام خبركم سمعتي راديو إيرنا لومي ربع تشعت تكمتي كل تشحن 19 ناي ساعت زي تحستونا يفلمالو سناي مكتال ኢትዮጵያ ካብና ብንዝንቀሳቐስ ዘሎ ዘይሕጋዊ ጽዋር ኣብ ጸጥታ ሃገር ሻቕሎት ይፈጥር። ሱዳን ካብ ስዑድ ዓረብን ኢማራትን ኣስታት 1.5 ቢልዮን ዶላር ሓገዝ ረኺባ። ክሊማው ለውጢ ዓለምና ቆላሕታ ክግበረሉ ጽውዕ ምንቅስቓስ ብደረጃ ዓለም ተቃውሞታት የካይድ። ሬድዮ ኤረና ዜና ብዝርዝር ኣብ ኢትዮጵያ ካብና ብንዝንቀሳቐስ ዘሎ ዘይሕጋዊ ጽዋር ኣብ ጸጥታ ሃገር ኣዝዩ ኣሸቓሊ ጉዳይ ኮይኑ ከም ዘሎ ተሓቢሩ። ሓድሽ መንግስቲ ኢትዮጵያ ኣብ ስልጣን ካብ ዝመጸሉ እዋናት ሒዙ ኣብዚ ሓደ ዓመት ብዘይሕጋዊ ኣገባብ ካብና ብን ክልላትን ጎረባብቲ ሃገራትን ኣጽዋር ክሰጋገር ከም ዝተታሕዘ ብተደጋጋሚ ዝግለጽ ዘሎ ክፍሊ ጸጥታ ሃገር ካብ ሱዳን ክሰጋገር ዝፈተነ ዝበሎ ልዕሊ 2,000 ሸጓጉጥን 71 ጠበናጁን ኣብ ሳልስቲ ዝመሓዙ ሽንዋ ኣፍሊጡ። እዚ ብሓይልታት ጸጥታን ኣባላት ፖሊስ ክልል ኣምሓራን ከም ዝተታሕዘ ዝግለጽ ዘሎ ጠበናጁ ናበይ ዝቐንዐ ምንባሩ ኣይተነጸረን። ኢትዮጵያ ድሕሪ ምውዳቕቲ ዝነበረ ስርዓት ብውልቀ ሰባት ዝውነን ጠበናጁ ሸጓጉጥን ከም ካራን ጎዞሙን ዝኣመሰለ ናይ ስሕለት መሳርሒታትን እናበዝሐ ምምጽኡ እዩ ዝዝረበሉ። ኣብታ ሃገር ኣንጸላልዩ ምስ ዘሎ ናይ ብሔር ግጭታት ፈቐዱ ሰጋገር ዘሎ ጽዋር ኣብ ዜጋታት ሃገር ከቢድ ሻቕሎ ተሓዲሩ ይርከብ። በብእዋኑ ኣብ ዝተጓሃረ ግጭታት ህዝቢ ዓጢቕዎ ብዝጸንሐ ሕብረታት ኣብ ሓድሕዱ ከቢድ ጉድኣት ከም ዘብጽሐ ጸብጸባት ሃገር የመልክቱ። ሱዳን ካብ ስዑድ ዓረብን ሕቡራት ኢማራትን ኣስታት 1.5 ቢልዮን ዶላር ብሓገዝ ምቕባል ኣፍሊጣ። እቲ ገንዘብ ኣካል እቲ ስዑድ ዓረብን ሕቡራት ኢማራትን ድሕሪ ምውዳቕ ስርዓት በሽር ነቲ ሃገር ዝተመባጽዖ ናይ 3 ቢልዮን ዶላር ሓገዝ ምዃኑ ሚኒስተር ፋይናንስ ሱዳን ኢብራሂም አልባዕዳዊ ገሊጹ። እቲ ዝተረፈ ድማ ክሳብ መወዳእታ ናይዚ ዓመት እዚ ሱዳን ክትቅበሎ ትጽቢት ከም ዘሎ ተቒሱ። ብኸቢድ ተሃስዩ ዘሎ ቁጠባ ሱዳን ክበራበር ኣስታት 8 ቢልዮን ዶላር ፊናንሳዊ ሓገዝ ከም ዘድሊ ቀዳማይ ሚኒስተር ዓብደላ ሓምዶቕ ይሕብር። ኣስታት ፍርቂ ናይቲ ሱዳን ትጠልቦ ዘላ ብዙሕ ገንዘብ ብመልክዕ ልቓሕን ሓገዝን ክርከብ እኳ እንተኻለ እቲ ዝተረፈ ኣብ ጸዓት ህንጻ ነዳዲ ዕደናን ካልእን ናይ ወፃኢ ወፈርቲ ብምዕዳም ኣማራጺታት ክርከብ ከም ዝኽእል ተንተንቲ ቁጠባት ሃገር የረድኡ። ክሊማው ለውጢ ዓለምና ኣብ ዘሻቕል ደረጃ በፂሕሎ እናበለ ዝጣበቕ ኤክስቲንክሽን ሬቢልየን ኤክስኣር ዝተባሃለ ምንቅስቓስ ብደረጃ ዓለም ሰፊሕ ናይ ተቓውሞ ሰልፊ የካይድ ኣሎ። እቲ ምንቅስቓስ ዓለማዊ ዋዒ ናብ ኣሰ ይመጽእ ብመላኡ ዕቱብ ቆላሕታ ክግበረሉን መንግስታት ድማ ዓለምና ገጢሞን ዘሎ ብድሆ ክሊማዊ ለውጢ ንህዝቢ ብጋህዲ ከፍልጡን ዝጠለብ እዩ። ኣማይ ደገፍቲ እቲ ምንቅስቓስ ኣብ ፓሪስ፣ ለንደንን ካልኦት ከተማታትን ኤውሮጳ ኣብ ዘካይድዎ ዘለዉ ሰልፍታት ዓለምና መተካእታ የብላን፣ እዛ ካልእይቲ ዘይብላ ዓለምና ኣብ ሓደጋ ወዲቓ ዘላ ዝብልን ካልእን ጽሑፋትን ጭርሖታትን ኣልዒሎም። እቶም ሰልፈኛታት ኣብ ኣውራ ጎደናታትን ድልድላትን ብምድቃስን ምርኢት ሓምላይ ልምዓት ብምትካልን መካይን ከይሓልፋ ከኽልክሉ ተራዮም። ከም ኣድማን ኣብያታትን ብምውዳብ ንዕቃበ ከባቢ ዝቃለስ ኤክስቲንክሽን ሬቢልየን ኤክስኣር ኣብ 31 ጥቅምቲ 2018 ኣብ ብሪጣንያ ዝተመስረተ ዘይጎነፃውን ፖለቲካውን ምንቅስቓስ እዩ። ኣብዚ እዋን እዚ ኣብ ሓያሎ ሃገራት ዓለምና ወከልቲ ኣለዎ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ መደብና ብሰናይ ዘርኢ ተወልደ ዝዳሎ መደብ ዓለም ከመይ ኣሎ ይክኸውን። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን። መንእስያት ኣፍሪቃ ሎሚ ቁፅሪ መንእስያት ኣፍሪቃ ኣጸቢቑ ኣብ ዝለዓለ ደረጃ በፂሑ ከም ዘሎ እዩ ዝፍለጥ። ክሳብ 220 ሚልዮን ደይብሎ ኸ ይበሃል። መንእሰይ ዝወዓየ ሓይሊ ሕብረተሰብ እዩ። ብጉልበት ሓያል፣ በእምሮ ንቑሕ። ምናልባት ሕፅረት እንተለዎ ተመክሮ ህይወት ጥራዩ ክኸውን ዝኽእል። ተመክሮ ህይወት ከዓ ኣውራን ህይወት ዝዝውር ዝዓበየ ርቑሕ እዩ። ስለዚ ከዓ መዓት መልእኽትን ሓደራን ዝዘንቦ ክፋል ሓደ ሕብረተሰብ እንተሎ መንእሰይ እዩ። መንእሰይ ከም ዝግበር
መንእሰይ ከምዚ ትግበር ዝብል ዝተፈላለየ ዓቐኑ ብዙሕ ዝኾነ ሓሳባት ይወድቆ እዚ ጉዳይ እዚ ኣብ ከም በዓል ኣፍሪቃ ዝኣመሰላ ብዙሕ ሽግርን ቅልውላዋትን ዘለዎን ኣህጉራት ብዙሕ ተራ ዘዛርብ ፖለቲካዊ ኣርእስቲ እዩ ንስለ ሓቅን ፍትሕን ንንቀሳቐስ ኢና ዝብሉ መንእስያት ኣፍሪቃ ኣብዚ ጉዳይ እዚ ምስ ውድብ ሕቡራት ሃገራት ሓሳባቶም ክለዋወጡ ቀኒዮም እዮም ኣብ ኒውዮርክ ሕቡራት መንግስታት ኣሜሪካ ብናቶም ኣጥማምታ ስቑኢሉ ጣውቋ ጥራይ ኮይኑ ይተርፍ ስለ ዝኾነ እምበር ኣብ ኣፍሪቃ ዘሎ መንእሰይ ከም ሓደ እወታዊ ናይ ለውጢ ሓይሊ ክረአ ኣለዎ ዝብል መሪሕ ሓሳብ ገይሮም ክዛረቡ ቀኒዮም ኣለዉ ብመሰረቲ ዘንጽፎ ዘለዎ ሓሳባት መንእሰይ ንሽግራት ደድሕሪኡ እናኸደ ዝፈትሕ ዘይኮነ ገና ብኣግኡ ኣርሒቑ ዝጥምት ክኸውን ኣለዎ ባህልተዮም እቶም ከምኡ መንእሰያት ዝኾኑ ተቓለስቲ ፍትሒ ኣብ ኣፍሪቃዊ መንእሰይ ዘለና ኣጥማምታ ትረኽኡ ክቕየር ኣለዎ ኣብ ጥሙር እወታዊ ፍልጠትን ሓበሬታን ተዓጢቑ ዝቃለስ ዋላ እንተወደቐ መመሊሱ ብድድ ዝብል ዛንታ እቲና ክንሪኦ ኣለና ብምባል ከዓ ንመሰረት ሓሳባቶም ከደላድሉ ተራእዮም ኣለዉ ምስ ባይቶ ጸጥታ ውድብ ሕቡራት ሃገራት ኣብ ዝገበርዎ ርክብ ሎሚ ኣብ ኣፍሪቃ ዘሎ መንእሰይን መመሊሱ ዝውስኽ ዘሎ ቁፅሩን ብግዜ ዝትኮስ ሓደገኛ ነገር ጌርካ ይርአ ኣሎ ኣብ ብዙሓት ሃገራት ዘለዉ መንግስታት ንመንእሰያቶም ጥዑይ ትምህርቲ ሂቦም ድሓን ስራሕ ክረኽብሉ ዝኽእሉ ኩነታት ክፈጥሩ ይካደሉ ኣለዉ ኣብ ካልኦት ብዙሓት ሃገራት ካብ አንጻሩ ብዙሓት መንግስታት ኣብ እተሓሕዛ መንእሰያቶም ስለ ዝሰነፉ በሽሓት ዝቁፅሩ መንእሰያቶም ናብ ጉዱድን ዘይጉዱድን ዕስክርና ይኣትዉ ምቕባሉ ስኢኖም ከዓ ናብ ስደት የምርሑ እዚ ነገር እዚ ከዓ ኣውራ ጠንቂ ስደትን ካልእ ፖለቲካዊ ቅልውላዋትን ብዝግባእ ክርአን ፍታሕ ክናደየሉን ዝግበር ዝኾነ ይኹን ጻዕሪ ከም ዘየለ ዘርእዩ ንኣፍሪቃውያን መንእሰያት ኣመልኪትካ ብዝተፈላለዩ ወገናት ዝውሃብ ኣሉታዊ መግለፂታት እውን ካብ ቀንዲ ኣበር ዝመልኦ ኣጠማምታታት እዩ ንመንእሰያት ኣፍሪቃ ከም ዘይጠቕሙ ጌርካ ምርኣይ ኣብ ገለ እዋናት እውን ስለ ሃገሮም ደው ኢሎም ከገልግሉ ከለዉ ከም ጉዱዳትን ውፅዓትን ጌርካ ምውሳድ ጌጋ ምዃኑ እውን እቶም ንመንእሰያት ኣፍሪቃ ንውክልን ንሓለኒና ባህልቲ ተቓለስቲ ፖለቲካ ኣፍሪቃ ዝኾኑ መንእሰያት ዘስምርሉ ዘለዉ ካልእ መስመር ሓሳብ እዩ ሎሚ ኣፍሪቃ ንመንእሰያታ ክብሪ ክትህብ ንኣበርክቶታቶም ከዓ ኣመስጊና ክትከይድ ኣለዋ ከምኡ እንተዘይጌራ ሓዲጎማ ክኸዱ ክግደዱ እዮም ዝብል ወሳኒ ነጥቢ እውን ይድርብዩ ኣብ መንእሰያት ዝግባእ ማሕበራዊ ፖለቲካውን ቁጠባውን ወፍታት እንተተገይሩን ብዝግባእ እንተተሓብሒቡን ሃገራት ኣፍሪቃ ሰላም ክኸስባን ክረጋግኣን ይኽእላየን ዝብል ሞገቱን ኣሎ ኣብቲ ክካየድ ዝቐነየ ርክብ ኣብ ኣልጀርያ ቡርኪና ፋሶ ሱዳን ቱኒዝያ ዚምባብዌን ካልእ ከባቢታት ኣፍሪቃን መንእሰያት ኣብ ወሰንቲ ጉዳያት ወሳኒ ስጉምታት እናወሰዱ ድምፅታቶም የስምዑን የድምዑን ኣለዉ ብምባል ከዓ ከም ሓደ ክውን ኣብነት ይቕርቡ እቲ ኣብ ክልተ ጥቅምቲ ዝተኻየደን ምስ ባይቶ ጸጥታ ውድብ ሕቡራት ሃገራት ዝተራኸበን ኣርእስትን ወገንን መንእሰያት ኣፍሪቃ ኣብ 2020 ብረታት ከስቅጥ ኣለዎ ኣብ ኣህጉር ኣፍሪቃ ዘሎ ግጭታት ከዓ ክኸትም ኣብ ዝብል ቴማ እዩ ዘይሩ እቲ ቀና ከምኡ ይኹን እምበር ሓያለ ዘይተመለሰን ዘይምለስን ሕቶታት ኣሎ ብረታት ከስቅጥ ግርጭታት ከዓ ክእለስ ተደለየ ኣብ እምሮ ናይ ደቂ 1920 ዘለዎ መንእሰያት ዘሎ ዓበይቲ ሕቶታት ከ መልሲ ይርከቦ ዶ መኒ ኣነ ኢሎሙና ክንምልሰሎም ንኽእል ዶ ንዝደለይዎም ነገራት ክንቅርብ ድሌትን ዓቕምን ኣለና ዶ መንእሰያት ኣፍሪቃ ሱር ዝሰደደ ጸገማትን ዕንቅፋታትን ኣለዎም ዝሓለፈ ወለዶ ጥራይ ገይርዎ ዝበሃል ትርጉም ዘለዎ ኣብ ሰላምን ዕቤትን ኣበርክቶ ዝገብር ጻዕርን ታሪኽን ንናይዚ ግዜ እዚ መንእሰያት ከም ዘይምልከት ጌርካ ይውሰድ ምህላው ንርእሱ ከም ሓደ ኣሉታዊ ጠማምታ እዩ መንእሰይ ክበሃል ከሎ ብዛዕባ ትምህርትን ዕድል ስራሕን ጥራይ ኣጽቢብካ ምሕሳብ ንርእሱ ዓመፅ እዩ መንእሰይ ክበሃል ከሎ መርሕነትን ሓላፍነትን ዘይሕሰብ ስለምንታዩ ዝብል ሰውራዊ ዝኾነ ሕቶ ዝለዓለሉ ግዜ ይመጽእ ኣሎ መንእሰያት ኣብ ዓበይቲ ኣርእስታት ሃገሮምን ኣህጉሮምን ዓለምን ክሰርሑ ናታቶም ኣበርክቶታት ክገብሩን ዓቕሚ ኣለዎም እንተኾነ ኣንጻር ዝመንፈስ ዚ ዝኸዱ መንግስታት ንሕልምታት መንእሰያቶም ክድምስሱን ተስፋ ክዕርቡን እምበር ተስፋ ከስንቑ ኣይረኣዩን ኣብ ገለ ሃገራት ዘሎ ጸገማት ንመንእሰያት ብረት ኣልዒሎም ክቃለሱ ዘገድድ መሲሉ ዝረአ እኳ እንተኾነ ከምኡ ምግባር ነቲ ኣውራ ሕቶ ብዝግባእ ዝምልስ ኮይኑ ስለ ዘይረኣዮም ናብ ካልእ ኣማራፂታት ክኸዱን ዝያዳ ክሓስቡን የገድዶም ኣሎ
ብሰላምን ብሓሳብን ብዙሕ ዕድላት ዝፈጥር ናብ ቦታ መሪሕነትን ዝወስድ ዕድላት ክፍጠር ከም ዝኽእል ዝኣምኑ መንእስያት ሎሚ ኣብ ኣፍሪቃ ቁፅሮም ውሑድ ኣይኮነን። ኡዝቤኪስታን ኣብ ኡዝቤኪስታን ኣብ ዝካየድ ዝነበረ ሓደ ኣህጉራዊ ዋዕላ ሓደ በዓል ስልጣን መንግስቲ ናብ መሬት ወዲቑ ካልኦት ሰራሕተኛታት መንግስቲ ከዓ ኣልዒሎሙ ኸይዶም ቅድሚ ገለ ሒደት ደቃይቕ እቲ ወዲቑ ዝተወስደ በዓል ስልጣን ነቲ እቲ ዋዕላ ዝካየደሉ ቦታ ብዝርዝር ክዕዘቦይ ተራእዩ ነይሩ። ወኪል ዜና ሮይተርስ እቲ ዘጋጠመ ብዙሕ ዘይልሙድ ነገር ከም ዘይኮነ ይሓቢሩ። ኡዝቤኪስታን ኣብ ማእከላይ ኤስያ ትርከብ ሃገር እያ። እቲ ሃገር ሎሚ ቁጠባኣ ፍቱሕ ጌራ ምስ ካልኦት ሃገራት ቁጠባዊ ዝምድናታታ ክትሕይል ትፍትን ዘለኻ እያ። ኣብዚ ዝሓለፈ 3 ዓመታት ከዓ ሰራሕተኛታት መንግስቲ ኡዝቤኪስታን ነዚ ነገር እዚ ክውን ክገብሩ ክሳብ 15 ሰዓታት ንመዓልቲ ክሰርሑ ይክደዱ ኣለዉ። ቀዳም ሰንበት እውን ዕረፍቲ የለን። ካብ ደገ ዝመፁ ሰብዋኒን ሎሚ ዝረኸብዎም ሰብዋኒንን ሰበስልጣናትን ኡዝቤኪስታን ዳርጋ ኣብ ዝሓደግዎም ክጸንሕዎም ከለዉ ነቂሖም ድዮም ደቂሶም ዘለዉ ክሳብ ምፍላጥ ዝስእንሉ ኣጋጣሚታት ክፍጠር ከዓ ከም ልሙድ ኩነት ኮይኑሎ። ኣብ ናይ ንኮ ኣኼባ ደሓን ዝነበሩ ሰባት ድሕሪ ቀትሪ ኣብ ዝቕፅል ኣኼባታት ገና ኣኼባ ከይተወድአ ድቃስ ይመፆም ይድቅሱውን። ኣብ ሓደ እዋን ኣካል ሕብረት ሶቪየት ዝነበረት ኡዝቤኪስታን ሎሚ 33 ሚልዮን ህዝቢ ዘለዎ ሃገር እያ። ሰራሕተኛታት መንግስቲ ከም ልምዲ ሓላፊኦም ከይተፈደሰ ዋላ ሰዓቶም ይእከል ክፍደሱ ኣይክእሉን እዮም። ሕጂ ከዓ ብፍላይ ድሕርቲ ኣብ 2016 ዓመተ ምህረት ዝሞተ ፕሬዚደንት ኢስላም ካሪሞቭ ኣብ ኡዝቤኪስታን ሙሉእ መዓልቲ ማለት ቀዳመ ሰንበት ሓዊስካ ምስራሕ ቆቡል ነገር ኮይኑሎ። ንዕኡ ተኪኡ ዝመፀ ፕሬዚደንት ሻቭካት ሚርዮየዝ ሃገርና ኡዝቤኪስታን ንቅድሚት ክትግስግስ ኣለዋ። እዚ ከዓ ሰራሕተኛታት መንግስቲ ዝያዳ ሓላፍነታውያን ኮይኖም ክሰርሑን ድሌታት ዜጋታትና ከዕግቡ ኣለዎም ኣብ ትሕቲ ዝብል ቴማዩ ንሃገሩ ብዙሕ ሰዓታት ስራሕ ፀሚዱ ክኸይድ መሪፁ። ኣብ ስልጣን ሕቑር ምስ በለ ህዝብና ከይሕጎስና ንሕና ሰራሕተኛታት መንግስቲ እፎይታ ዝበሃል ነገር ክህልወና ኣይኮነን ኢሎ። እዛ ዘረባ እዚኣ ኣብ ውሑዳት ብምስጢር ስለ ዝተዛረባ ከዓ ሓደ ሽሙ ክሕብር ዘይደለየ በዓል ስልጣን ንሮይተርስ ኣምሊቑ ሓሳብን መንፈስን ናይ ሕጂ ፕሬዚደንት ኡዝቤኪስታን ዝኾነ ፕሬዚደንት ሻቭካት ሚርዮየዝ ንዓለም ኣፍሊጡሎ። እቲ ፕሬዚደንት ከም ልምዲ ብዙሕ ሰዓታት ይሰርሕ። እቶም ዝተረፉ መሳርሕቱ ከዓ ከምኡ ክገብሩ ጥራይ ዘለዎም። ኣብዚ ቀረባ ግዜ ሰብ ብድኻም ተወዲኣላ ዝብል መረዳእታ ግዲ ረኺቡ ግን ሰራሕተኛታት ካብ ዝሓለፈ ወርሒ ቀዳም ሰዓት 5 ክፍደሱ ሰንበት ግን ኣዕሪፎም ምስ ስድራ ቤቶም ከስተማቕርዋ ፍቓድ ሂቡሎ። እንተኾነ ብመሰረት ካልኦት ሰበስልጣናት ብግብሪ ዝተቐየረ ነገር የለን። ሰራሕተኛታት ንኮስ 8 ዝኣተው ናብ ገዛ ፍርቂ ለይትዮም ዝምለሱ። ሓደ ግዜ ደቆም ዘይርኢሉ እዋናት ኣሎ። ቆልዑ ደቂሶም ይጸንሑ ንኮ ከዓ ምትሕልላፍ ኣሎ። ኣብዚ ክምለስ ዘለዎ ሓደ ዓብ ሕቶ ኣሎ። ሃገር ትተሃነፅ ክፉትን ከማዕብል ዝኽእል ቁጠባን እውን ይሃልወና ዝተባህለ ነዊሕ ሰዓታት ንደፋእ ዝብል መንፈስን ሕግን እውን ኣይጽላእን። ግዳስ የዋፅእ ዶ? ኣድማዕነቱ ኸ እቲ ስነ ፍልጠት ኣብዮ ወፍረኻን መኽሰብካን ቀጻልን ኣድማዕን ክኸውን ስለ ዝግባእ ሰሜን ኮርያ ጁቸ ትብል ቃል ኣብ ሰሜን ኮርያ ልምድትን ኩሉ ግዜ ትስማዕን ቃል እያ። ንኻብ ደገ ዝመፀ ሰብ ክትርድኦ ኣይትኽእልን። ንደቂ እቲ ሃገር ግን ዕለታዊ መናብርቶም እያ። ጁቸ ምስ ስነ ሓሳብ መንግስቲ ሰሜን ኮርያ ከተገልግል ክትርጎም ከላ ከዓ ርእሰ ምርኮሳ ማለት እያ። ሎሚ ጁቸ ዳርጋ ከም ሃይማኖታዊ ቃል ኮይና ኣብ ልሳን ነፍሲ ወከፍ ዜጋ ሰሜን ኮርያ ዝተስገደደት እያ።
ኒኩለራዊ ኣጽዋር ሰሜን ኮርያ ናይ ሰሜን ኮርያ ክበሃል እቲ ዝዓበየ ከም መዝገብና ንሪኦ ሴፍ ጁቸዩ ኢሉ ይጽውዐሎ መንግስቲ ሰሜን ኮርያ ኪም ኦልሶንግ ቅድሚ 108 ዓመታት ስለ ዝተወልደውን ንዝኽሩ ተባሂሉ ጁቸ 108 ተባሂሉ ይቝጸራሎ እዚ ዓመት እዚ ኣብቲ ሃገር ንዓመታ ኸኣ ጁቸ 109 ክኸውን እዩ ማለት እዩ 170 ሜትሮ ዝንውሓቱ ሓወልቲ ኪም ኦልሶንግ ሓወልቲ ጁቸ ይበሃል ኣብ መበል 70 ዓመት ልደቱ ዝተሃንጸ ኸ እዩ ነይሩ ሓደ ሰብ ኣብ ህዝቡን ተኣሚኑ ኣብኡ ኸ እንተ ተሞርኪሱ ብዘሎ ዝጠፈር ናትዩ ዝብል ትርጉም ከኣ ትሕዝ ቃል ጁቸ ሎሚ ኣብ ሰበስልጣን ዘሎ ኣብ ስድራ ቤቱ ሳልሳይ ዘርኢ ኮይኑ ዝመርሕ ዘሎ ኪም ጆን ኡን ንጁቸ ሓድሽ ፀዓት ዝውትፈላ ዘሎ ዝመስል ዝብል ትዕዝብትሎ ብክኢላታት ፖለቲካ ዓለም ኪም ጆን ኡን ምስ መራሕቲ ዓለም ብጉዳይ ኒኩለር ብዙሕ ግዜ ይራኸበን ነቲ ዝግበረሉ እገዳታት ከኣሊ ይጸርና ኣሎ ነታ ርእሰ ምርኮሳ ርእሰ ምዕባለት ትብል ካልእ ሓረግ ወሲኹ ይንቀሳቐስ ከም ዘሎ ኸኣ ይንገር እቲ ዝገርም ነገር ሰሜን ኮርያ ብናይ ደገ ደገፍ እምበር ብርእሳ ተሓድር ሃገር ኣይኮነትን ኣብ ቁጠባዊ ፕሮጀክትታት ንኣብነት ኣብዚ ዝሓለፈ ናብ 30 ዓመታት ዝተጸግዐ ግዜ ናብ $6 ቢልዮን ዝግመት ሓገዝ ረኺበያ ሎሚ ሰሜን ኮርያ ደው ኢላ ትኸይድ ዘላ ሳላ ኣህጉራዊ ደገፋት ምዃኑ ዝገልጹ ክኢላታት ስነ ቁጠባ እውን ኣሎ ሎሚ ኪም ጆን ኡን ንኒኩለርን ቁጠባዊ ምዕባለን ክልተ ኣውራር እስታት ጌርዎን ኣሎ ንጁቸ ኸኣ ናብ ክልቲኣተን ገላቢጡ ይጥቀመላ ስለዚ ኸኣ ጁቸ ትኾኖ ጠፊእዋ ነውነጀው ትላጋዕ ቃል ኮይናላ ሓደ ናይ ስነ ፍልጠት ምሁር ተሃገር ሰብ ጎይታ ገዛዕ ዕድሉ እዩ ጁቸ ኸኣ ብኸምዚና ንርአያ ንሰሜን ኮርያ ክትርዳእ እንተደሊኻ ንጁቸ መርዳእ ኣይድሊ መርሓ ጎደናን ዓወታትናን ብሳላኣዩ ይብል ኣብነት ከምጽእ ከሎ ኸኣ ንሕና ብናትና ጥራይና ንኸይድ ሓጆ ኪምቺ ዝበሃል ዓይነት ሓምልሎና ኣባና ጥራይ ስለ ዘሎ ኸኣ ኪምቺ ኢልና ኢና ንጽውዖ ካልእ ሰብ ካልእ ሽም ክህበና ይንደልን ጁቸ ኸኣ ንዓና ከምኡ እያ ርእሰ ምርኮሳ ሃገርና ሰሜን ኮርያ ኣቤት ምርኮሳ ዘብል ዘረባዮ ነዚ ዝመስል ባዶነት ኣብ ሃገራት ጥራይ ዘይኮነ ኣብ ብዙሕ ሸነኻት ህይወት ሰሚዕና የሎና ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ነቶም ድሕርኩም ዝተጸንበርኩምና ቀንዲ ነጥብታት ዜና ከነስማዕኩም ኣብ ኢትዮጵያ ካብ ናብን ዝንቀሳቐስ ዘሎ ዘይሕጋዊ ጽዋር ኣብ ጸጥታ ሃገር ኣዝዩ ኣሻቓሊ ጉዳይ ኮይኑ ከም ዘሎ ተሓቢሩ ሓድሽ መንግስቲ ኢትዮጵያ ኣብ ስልጣን ካብ ዝመጸሉ ኣብዚ ኣስታት ሓደ ዓመት ብዘይሕጋዊ ኣገባብ ካብ ናብን ክልላትን ጎረባብቲ ሃገራትን ኣጽዋር ክሰጋገር ከም ዝተታሕዘ በተደጋጋሚ ዝግለጽ ዘሎ ሱዳን ካብ ስዑድ ዓረብን ሕቡራት ኢማራትን ኣስታት 1.5 ቢልዮን ዶላር ብሓገዝ ምቕባል ኣፍሊጣ እቲ ገንዘብ ኣካልቲ ስዑድ ዓረብን ሕቡራት ኢማራትን ድሕሪ ምውዳቕ ስርዓት በሽር ነቲ ሃገር ዝተመበጽዖ ናይ 3 ቢልዮን ዶላር ሓገዝ ምዃኑ ሚኒስተር ፋይናንስ ኢብራሂም አልባድዓዊ ገሊጹ እቲ ዝተረፈ ድማ ክሳብ መወዳእታ ናይዚ ዓመት እዚ ሱዳን ክትቅበሎ ትፅቢት ከም ዘሎ ጠቒሱ ክሊማዊ ለውጢ ዓለምና ኣብ ዘሻቕል ደረጃ በፂሕሎ እናበለ ዝጣበቕ ኤክስቲንክሽን ሬቢልዮን ኤክስኣር ዝተባሃለ ምንቅስቓስ ብደረጃ ዓለም ሰፊሕ ናይ ተቓውሞ ሰልፍታት የካይድ ኣሎ እቲ ምንቅስቓስ ዓለማዊ ዋዒ ናብኣሰ ይመጽእ ምህላው ዕቱብ ቆላሕታ ክግበረሉን መንግስታት ዓለምና ገጢሞን ዘሎ ብድሆ ክሊማዊ ለውጢ ንህዝቢ ብጋህዲ ከፍልጡን ዝጠልብ እዩ እዚ ድምፂ ሬድዮ ኤረና እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸተልቲ መደብና ከመይ ቀኒኹም እዚ ተወትር ረቡዕ ዝቐርበልኩም መደብኩም መደብ ተጥዕሙ እዩ ንሎሙን ከምቲ ልሙድ ንዓኹም መዘናግዕን ምህርን ዝበንላይ ትሕዝቶ ዳሊና ኣብ መደብ ሰዓትና ተረኺብና ኣለና
ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ ሰናይ ምክትታል እዚ ሬድዮ ኤረና ድምፂ ራድዮ ኤረና እዩ ብሰንኪ ቃላቱ ሚልዮናት ግዳይ ዝገበረ ፕሮፌሰር ሎሚን ድርብዮም ቃላት ጽባሕ ወነንቶም ዲና ሩዋንዳዊ ፕሮፌሰር ሊዮን ማጌሴራ ብዝውርውሮም ቃላት 800,000 ሰባት ሃሊቖም ተባሂሉ ብ2012 ተፈሪዱ ሆቴል ሩዋንዳ ሊዮን ማጌሴራ ኣብ ፍርዲ ምስ ቀረበ ኣነ ካናዳ እየ ነይረ ኣብቲ እዋን በለ እቲ ግፍዒ ኣብ 1994 እዩ ኣጋጢሙ ሊዮን ግን ኣብ 1992 ብዝተዛረቦ ቃል እዩ ተታሒዙ መቸም ንፊልም ሆቴል ሩዋንዳ ዝረአየ ክሳብ ክንደይ ዘስካሕካሕ ግፍዒ ከም ዘጋጠመ ይፈልጥ እዩ ዓሌት ሁቱ ኣብ ርእሲ ዓሌት ቱትሲ ዘሰቅቕ ግፍዒ ፈጺሙ ሊዮን ማጌሴራ ኣብ ልዕሊ ዓሌት ቱትሲ ድዱዕ ሓተላ ብዝብላ ቃላት እዩ ንብዙሓት ምልዕዓል ፈጢሩ ኣብ 2012 ዕቑባ ሂባቶ ዝጸንሐት ካናዳ ኣሕሊፋ ሃበቶ ናብ ህሉው ኩነታትና ንምጻእ ኣብ ውሽጢ ህዝብና ካብ ጀበርቲ ናብ ትግርኛ ካብ ትግርኛ ናብ ጀበርቲ ካብ ሓማ ናብ ኣከለ ካብ ኣከለ ናብ ሰራየ ካብ ምስልምና ናብ ክርስትና መቸስ ጸርፊ ካብ ናብን ዝድርበ ዘሎ ጽባሕ ዋና ኣለዎ ድዩ ከም ፕሮፌሰር ሊዮን 100% ርግጸኛየ ኣብ ካናዳ ነይረ እዩ ትመልሲ ኣውራጃን ሃይማኖትን ጽባይቑ ክትገልጽ መሰልካ እዩ ኣብ መርገጺኻ ኣትየ ዝብሎ የብለይን ናይ ቃላት ምልልስን ጸርፍን ግን ጽባሕ ንግሆ ሓላፍነት ወሲድካ ክኸውን ኣለዎ ካናዳ ንሊዮን ማጌሴራ ኣሕሊፋ ከም ዝሃበቶ ነቶም ኣብ ፌስቡክ ኮይኖም ድማ ህዝቢ ዘተፋንኑ ዘለዉ እጫኦም ክኸውን እዩ ካብ ታሪኽ ዝተማህረ ህዝቢ ታሪኻዊ ጌጋ ካብ ምድጋም ይቝጠብ ጸሓፊ ሃይለ ማንዴላ ቀዳማይ ሚኒስተር ሩስያ ቭላድሚር ፑቲን ኣብ ዝሓለፈ ግዜ ፖስት ዝገበርክዎ ብዛዕባ ኣፍሪቃ ክዛረብ ከሎ ከም መቓብር ይመሲልዋ ነይሩ ንሱ ይብል መቓብር ኣብ ሓደ ቦታ ምስ ተሰረተ መዋእሉ ምንቕ ኣይብለን ኣፍሪቃ ድማ መራሕታ ንመቕበሪኦም ጥራይ ክትኮኖም ስለ ዝሓስቡ ምዕባለ ክትርኢ ዘይሕሰብ እዩ ኢሉ ነይሩ ሕጂ ድማ እንደገና ርእስኻ ዝወቅር ሓሳባቱ ኣቐሚጡሎ እንታይ ይብል እስከ ብሓባር ንስማዓዮ ኣፍሪቃውያን ኤውሮጳውያን ንኣሜሪካውያን ቻይናውያንን ስለ ዝኣምንዎም ስለ ዘብልጽዎም ኣፍሪቃ ፈጺማ ነፃ ወይ ሓራ ኣይክትከውንን እያ ንነብሶም ዳርጋ ጠቕሊሎም ኣይኣምንዋን እዮም ኣፍሪቃውያን መሃንድሳት ምሁራት ናይ ቴክኖሎጂ ፈላጣት ክኢላታት ዝተማህርዎ ብተግባር ከይሰርሕሉን ከይለማመድዎን ባይታ ኣይወሃቦምን ኩሉ ትሕቲ ቕርጺ ባዕሎም ክሰርሕዎ ኣብ ክንዲ ዝገብሩ ንቻይናውያን መንገድታት ካህንጽሎም ይቖጽርዎም ኣብነት ከም ዝመርሒ ርእሰ ብሔር ንጉስ ኤርትራ ንተምሃሮ ዩኒቨርሲቲ ኣብ ደቡብ ኣፍሪቃ ንስኹም በዚ ጌርኩም ናብ ምዕራባዊ ዓለም ተኸድኩም ጸገም የለን ካብ ህንዲ ፊሊፒንስ ሰባት ኣሪና ምጺና ክንቈጽር ኢና ዝበሎም ማለት እዩ ኣብ ተግባር ድማ ተራእዩ እቲ ሽዑ ዝተዛረቦ ኣይተባዕሉ ሓደ ጻዕዳ ማለት ፈረንጂ ኣብ ኣፍሪቃ ገበን ምስ ዝፍጽም ወላ ሓደ መራሒ ዝሓቶ ይኹን ስጉምቲ ዝወስደሉ የለን ምኽንያቱ እቶም ሰበስልጣን ናይ ኣፍሪቃ ንዓና ኤውሮጳውያን ማለት እዩ ከም ሓደ ኣምላኻዊ ሓይሊ ጣዖት ስለ ዝርኢናዮም እዚ ኸዓ
ካብ ሓቂ ዝረሓቐ ነገር እዩ ሓደ ጸሊም ሰብ ኣብ ኤውሮጳ ክእሰር ክጭወ ወይ ክጋፋዕ ወላውን እንተተቐትለ ዝኾነ ኣፍሪቃዊ በዓል ስልጣን ዝሓተሉ የለን ኣፍሪቃውያን ነብሶም ብፍላይ ምስ ኤውሮጳውያን ኣሜሪካውያን ከወዳደርዋ ከለዉ ከም ድኹማትን ተስፋ ዘይብሎም ገይሮም የቕርብዋ እዮም ኣፍሪቃውያን ነብሶም ባዕላቶም እዮም ጸላእታ ነንሓድሕዶም ይጸላሉ እሞ እዚ ድማ ነቶም ጐይተቶም ማለት ገዛእቶም ነቲ ተፈጥሮኣዊ ማዕድና ናይታ ሃገር ይኹነ ህጉር ቀጻሊ ክፍትሽዎ ክዘቅዎን ዓብ ዕድል ንምዕራባውያን ኸፍትሎም ሓቂዩ እዚ መራሒ ሩስያ ንኣብነት ናብ ሃገርና ኤርትራ እንተመጺና ንሕና ፍትሒ ያሎን የለን እናበልና ንሓድሕና ክንነቋቖር ንውዕል ኣለና ዓማፅ መራሒ ሃገርና ድማ ብጽፍርና እናበለ ጽፍርና ኣይኮነን ዘርእና የጽንተና ኣሎ ኣብ ኤርትራ ድማ ልዕሊ 16 ዝኾና ናይ ወጻእ ትካላት ዳህሳስን ኩዕታን ዝገብራ ኩባንያታት ኣለዋ ወርቂ ብሻ ወርቂ ዛራ ይሽየጥ ኣሎ ካብ ዝበሃል ንዓመታት ኣብ እዛና ቃሊሑ ናበይ ይኸይዱ ግን ብዓይንና ይረኣና ህዝብና ኽጥቀመሉ እውን ኣይሰማዕናን ውሱናት ህግደፋውያንን መራሒኦምን ምስ ወጻእተኛታት እናተሻረኹ ኣታዊታትን ሽያጥ ሃብቲ ሃገር ካብ ኣብ ባንክታት ምዕራባውያን ብውልቆም ብሽም ደቆምን የኽዝንዎ ኣለዉ ለካሚኦም ይግበሮ ፑቲን ብምቕጻል ንሱ ይብል ክሳብ ሕጂ ከም ዝፈልጦ ማለት ከም ዝርዳእኒ ኣፍሪቃ ብኣምላኽ ዝተሓርየትን ዝተባረኸትን ክፍሊ ዓለም እያ ኣፍሪቃውያን ኣህጉሮም ኤውሮጳውያን ኣሜሪካውያን ቻይናውያን ኣዝዮም ከም ዝምነይዋን ከም ዝቕንኡላን ኣብኣ ነይሮም እንተዝኾኑ ነይሮም ከም ዝበህግዋን ክስወጦም ኣለዎ ኩነታት ኣየር ኣፍሪቃ ምስ ዝኾነ ካልእ ክወዳደር ኣይክእለን መሬት ወይ ሓመድ ኣፍሪቃ ንብሙሉእ ኤውሮጳ ኣሜሪካን ኤሽያን ክቕልብ ዝኽእል እዩ ናይ ኣፍሪቃውያን ጸገሞም እንኮን ሓንትን እያ መራሕቶም ኣነ ክሳብ ሕጂ ዝፈልጦ ሓደ ዝበለጸ ፕሬዚደንት ማዕሙር ቀዛፊ ነይርዎም እዚ መራሒ ሩስያ ዝብሎ ዘሎ ንዝርድኦ ሰብ ርእስኻ መንጸረር እዩ ዘትሕዝ ከምቲ ዝብሎ ዘሎ ኣፍሪቃ ንዓለም ሙሉእ ዝቕልብ ፍርያም መሬትን ዝተፈላለዩ ተፈጥራዊ ማዕድናትን ሒዛ ደቂ ኣብ ኤውሮጳ ኣሜሪካ ካናዳ ኸይዶም ለማኖ ክኾኑ ከመይ ዘየሕዝንን ዘየጉህን ርሑቕ ከይከድና ድማ ንኤርትራ ኣብነት ክንወስዳ ንኽእል ኢና እቶም ብዛዕባ ዓድኹም ንጽቡቓት ትብህጉ እዚ ሓቂ እዚ ክስምዓኩም ኣለዎ እቶም ብሓሶት ምዕባል ኣሎ ዓድናቱ እንጨፋላ እናበልኩም ንጥፍኣት ንድኽነት ህዝብናን ሃገርን ኣባይታ ዘየለ ሓቂ ክትሽፍኑ ትፍትኑ ቀልዓለማዊ መርዘን ርእሲ ክሕዘኩም እዩ ዝግባእ ነዚ ክትነብኹ ኣለኹም ወላ ገመድ ስቐሉ እምበር ሃገርና ዓንያ እያ እቲ ሓቂ ድማ ንሱ እዩ ሃገር ዳግማይ ክትስእ ግን ምስቶም ፍትሒ ጐደለ ድኻ ተበደለ ኢሎም ላዕሊ ታሕቲ ዝብሉ ዘለዉ ኣሕዋትኩም ኣብ ጐድኖም ደው ኢልኩም ንድሕነት ሃገር ተለዓሉ ውልቀ መላኺ ግብኣተ መሬቱ ምእታው ኣይተርፎን እዩ ሕማቕ ታሪኹ ግን ክስነድ እዩ ጸሓፊ ተኽለማርያም ተስፋይ ኣብ መዓልቲ መርዖኦም ሰብኣይን ሰበይቱ ዝለገሰላ ምኽሪ ፍቕረይ ካብ ሎሚ ዕለት ንስኺ ማለት ንዓይ ናይ ምንባረይ ትርጉም ኢኺ ኣባይ ናባኽን ካብ ሕጂ ዝኾነ ምትሕብባእ ክህሉ የብሉን ፍቕረይ ቀድሚ ሕጂ ዓብ ወድየ ነይረ ሕጂ ግን ዳግማይ ህፃን ክኸውን እየ ትዝብለኒ ህፃን ከለኹ መግቢ በሊዕ ደይበላዕኩን ወይ ድማ ጠምየ ኸይህሉ እትርእየኒ ኣደይ ጥራያ ነይራ ንግሆ ካብ ድቃሰይ ትቕስቅሰኒ እውን ኣደያ ነይራ ካብ ገዛ ቅድሚ ምውፅአይ ዘስተኻኸል ነገራት እንተለኒ ኣስተኻኺላ እተፋንወኒ ኣደያ ነይራ
ካብ ሕጂ ግን ኣደይ ንስኺ ኢኺ ካብ ሕጂ ናተይ ድኹም ጐኒ ትፈልጥ ካልእ ኣደይ የላን ካብ ሕጂ ምጥማይ ትፈልጥ ካልእ ኣደይ የላን ርኢኺ ፍቕረይ ቈልዓ ኸለኹ ዝኾንክዎ ነገር ኩሉ ነደየ መፅአ ዝነግራ ዝነበርኩ ንሳ ምስጢረይ ንማንም ነጊራትለይ ኣይትፈልጥን ሕጂ ግን ኣደይ ንስኺ ኢኺ ንዓኸ ጥራየ ምስጢረይ ዝነግረኪ ንማንም ምስጢረይ ኣሕሊፍኪ ተሃቢ ቈልዓ ኸለኹ ብዙሕ ጌጋታት ጋጌ ነይረ ኣደይ ግን ንግዚኡ ብጣዕሚ ትቝጣዕ እሞ ግን ከኣ ቝጥዕኣ ብዙሕ ኣይጸንሐን እዩ ሸዓኢላ ትምለስ እሞ ምስሓቓ ትጅመር ፍቕረይ ምናልባት ንዓኹን ክቖጥዓክ ክኽእል ኸውን በጃኺ ግን ቄማይ ተሓዝለይ ጥፍኣተይ ግን ርኢኺ ትማይ ትበሊ ምኽርሃብኒ እሞ ክቕበለየ ማዕረይ ናብቲ ጥዑም ናይ ዓራት ጸወታ ቅድሚ ምኻድና ደጊሜ ዝነግረክ ነገር እንተለኒ ናይ ሰባት ዘረባ ብፍጹም እዝኒ ትሃብዮ ካብ ሕጂ እንድሓር ንኣኺ ካባይ ዝቐርብ ማንም ሰብ ስለ ዘይብልኪ ክህሉን ስለ ዘይብሉን ማዕረይ ናይ ብዙሓት ሰብ ሓዳር ጠንቂ ምፍራስ ሓዳሮም ዓርከ መዘና ወይ እውን መሓዙት ምብዛሕ እዩ ስለዚ ነዚኦም ነገራት ካብ ልክዖም ንላዕሊ ኣይተቕረቤ ኣብ ቅድሚ ፈጣሪ ቃል ይኣትለኹ ኣነ እውን ብሉፅ ኣቦ ኾይነ ኩል ግዜ ኣብ ጐንኺ ክቐውም ከም ዝኽእል ካብ ማንም ኣቐዲመ ንጓለይን ሰበይተይን ዝብል ብሩኽ ሰብኣይ ክኾነልክየ ምንጪ ካብ ኣምሓርኛ ዝተተርጎመ ኣደስለከ ሓሳዊት እያ ሓደ ግዜ ሓደ ህፃን ኣብ ንኡስ ዕድሚኡ ወላዲቱ ብሞት ተፈልየቶ ካብ ዝተላዕለ ድማ ሰሓቕን ተፃወትን ዝነበረ ህፃን ሓዛንን ስቕታ ዝወረሶን ኮነ ድሕሪ ዓመት ድማ ወላዲኡ ካልእ ሰበይቲ ተመርዓዊ እሞ እቲ ህይወት ድማ ቐጸለ ካብ ዕለታት ሓደ መዓልቲ ድማ ኣቦኡ ካብ ስራሕ ተፈዲሱ ገዛ ምስ ተመልሰ ውላዱ ኣብ ኮረድዮ ርእሱ ደፊኡ ኮፍ ኢሉ ጸንሖ ኣቦኡ ብኹነታት ወዱ እናተገረመ ምኽንያቱ ሓተቶ ወዱ ድማ ምኽንያቱ ሰበይት ኣቦኡ ምዃና ምስ ሓበሮ ኣብ መንጎ ወዲኡን ኣብ መንጎ ሰበይት ኣቦኡን ዘሎ ፍልሊ ሓተቶ ወዱ ድማ ብዙሕ ፍልሊ ከም ዘሎን ኣዲኡ ከም ትበልጽን ሓበሮ ደጊሙ ድማ እቲ ፍልሊ እንታይ ምዃኑ ንኽፈልጥ ሓተቶ ኣቦ ኣደይ ሓሳዊት እያ ሰበይት ኣቦይ ግን ሓቀኛ እያ ኣደይ ብህይወት ገላ ምስ ደቂ ጐረባብትና ይጻወት ነይረ ኣደይ ድማ እቲ ምስኦም ምጽዋት ስለ ዘይፈተወቶ ንኸቋርጾ ትሕብረን ነይራ እንተዘይቋሪጸ ድማ ምሳሕ ከምዘይ ትህበኒ ትነግረን ነይራ ኣነ ግን ቃላ ኸይሰማዕኩም ምስ ደቂ ገዛውትና ተጻዊተ ምስ መጻኹ ቃላ ዓጺፋ ምሳሕ ትህበኒ ነይራ ሰበይት ኣቦይ ግን ቃላ ኣይተዓጽፈን እያ በዚ ምኽንያት እያ ድማ ሙሉእ መዓልቲ መግቢ ኸይሃበትኒ ኣብ ፀሓይ ኮፍ ኢለ ዘለኹ ስለዚ ቦይ ማዕረይ ብጣዕሚ ጠምየ ኣለኹ እቲ ሓሳዊት ኣደይ እባ ምልጻለይ እቲ ሓሳዊት ኣደይ እባ ምለዘለይ ናፊቐያ እምበር እናበለ ድማ ከብድኻ ብዝበልዕ ተነኽኒኹ ክነብዕ ጀመረ ኣደ መን ይዳረጋ ፈጣሪ ነዊሕ ዕድመን ሙሉእ ጥዕናን ነታ ብማንም ክትካእ ዘይትኽእል ኣደ ይሃብ ጸሓፊ ዘይተፈልጠ ትርጉም ሓበን ተኽለ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ
ፍትዋት ተኸታተልቲ መደብና ብዘቕድምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ዝኸበርኩም ሰማዕትና ናይ ሰዓት እዚ ሓፈሻዊ ትሕዝቶና ኣብዚ ዛዚምና ኣሎና ስለ መከታልኩም ኣዚና ንመስግን ሰላም